ሰላም ክቡራት ኣሕዋት፣ ከመይ ኣለኹም? ንሎሚ ኸኣ እታ ናይ መጀመርያ ብዛዕባ HTML ኮዲንግ ንጅምራላ ዘለና ዕለት እያ። ብዛዕባ ዌብሳይትን ኣታዊታቱን ወጻኢታቱን ካልእ ዝተፈላለየ ብዛዕባኡ ከም ጀመርቲ መጠን እንድሕር ደኣ ኮይንኩም ናይ ጀመርቲ ዝምልከት ክልተ ቪድዮታት ኣዳልየ ኣለኹ። ንዐን ቅድም ተኸታተልወን፣ ኣብ ቀዳመይቲ ኮመንት ገዲፈልኩም ኣለኹ። ክልቲኤን ሊንክ ገዲፈልኩም ኣለኹ፣ ብአን ተኸታተልዎ ማለት እዩ። ሕጂ ብቐጥታ ናብታ HTML ኮዲንግ ናይ መጀመርታ፣ እታ ናይ መጀመርታ ቁጽሪ 1 ኤፒሶድ ናትና ናይ ሎሚ ቱቶሪያል ጀሚርና ኣለና ማለት እዩ። ናይ ሎሚ ዝዛረበለን ነጥብታት ቀዳመይቲ ብዛዕባ መእተዊ ክዛረብ እየ ናይ HTML፣ ካልኣይቲ ብዛዕባ መሰረታዊ ነጥብታት ኣሎ ናይ HTML ክዛረብ እየ፣ ሳልሳይ ከኣ ብዛዕባ ኤለመንትስ ክዛረብ እየ፣ ራብዓይ ብዛዕባ ሄዲንግ ክዛረብ እየ፣ ሓሙሻይ ከኣ ብዛዕባ ፓራግራፍ ክዛረብ እየ። ብዛዕባ ሓሙሽተን እዚአን ናይ ሎሚ ክዘራረበለን እየ ማለት እዩ። ኣብዚ ናይ ሎሚ እታ ቀዳመይቲ እታ መእተዊት እያ። ኣብ ዝሓለፈ ኣርእስትና ክልተ ነጥብታት ብስታይ ዝገበርኮ ነይረ ማለት እዩ። እታ ቀዳመይቲ እዚኣ ርእየኩም ነይረ። እዚኣ ጌጋ ኣብዚ ገብሮ ይግባኣኒ፣ ሓርኩ እያ ርእየ ዝተውዒለሉ ማለት እዩ። እዚኣ ትከውን ኣለዋ። ከምቲ ሽዑ ዝበልኩኹም ኣብዚ ሊንክን ካልእ ታይትል ከምኡ ዝተፈላለየ ሜታ ታግ ዝኾነ ኣብዚ ክኣቱ ኣለዎ ማለት እዩ፣ ኣብ ሄዲንግ። ስለዚ ተመራጺ ኩሉ ኣብዚ ተኣተወ እዩ ዝምረጽ ማለት እዩ። ኩሉ ኣብዚ መንጎ ባዲ። ኦኬ፣ ሕጂ መእተዊ ክብለኩም ከለኹ እታ መጀመርያ ነጥቢ ማለት እዩ፣ ብዛዕባ ነዚ ኮዲንግ እዚ ክጠቕመና ዝኽእል ንኣብነት ኮድ መግበሪ እዚ ብምሉእ ንሪኦ ዘለና እዚ እንታይ ይበሃል? ስብላይም ቴክስት ዝበሃል ኣሎ፣ ዳውንሎድ ጌርኩም ተጠቀሙሉ ኢለኩም ነይረ ማለት እዩ። ካልኣይ ድማ ብዛዕባ እዚ ኖትፓድ ዝበሃል ኣሎ ኢለኩም ነይረ። እዚ ኖትፓድ እዚ፣ እዚ ድማ ከምኡ ጌርኩም ተጠቀሙሉ ኢለኩም ነይረ። ጽቡቕ እዩ፣ ክልቲኦም ክትጥቀሙሎም ብደስ ዝበለኩም ክትጥቀሙ ተመራጺ እዩ ማለት እዩ። ሕጂ ሳልሰይቲ ዝረሳዕኽዋ ነጥቢ ነይራ፣ ኖትፓድ ናይ ኮምፒውተር ኣሎ፣ ከይውረድካዮስ ምስኡ ዝመጽእ ማለት እዩ። ብኡ እውን ክትጥቀሙ ትኽእሉ ኢኹም። ሽዑ ኣይበልኩኹምን ረሲዐያ፣ ግን ንሱ ብዙሕ ተመራጺ ኣይኮነን። ዋላ ሓንቲ ሕብሪ ይቅይርን እዩ፣ ዝኾነ ምልክት ኣይገብረልካን እዩ። ስለዚ ብዙሕ ተመራጺ ኣይኮነን እምበር ኖትፓድ ዝበሃል ኣሎ፣ ናይ ነፍሲ ወከፍ ኮምፒውተር ምስኣ ዝመጽእ ኣሎ፣ ብኡ ክትጥቀሙ ትኽእሉ ኢኹም ማለት እዩ። ብዝሓለፈ ስለ ዝረሳዕኽዋ እየ። ኦኬ፣ መእተዊ እዚአን እየን። በዚአን ደስ ዝበለኩም ጌርኩም፣ ዋላ ካልእ እውን ኣለዉ፣ ደስ ዝበለኩም ጌርኩም ክትጅምሩ ትኽእሉ ኢኹም፣ ኮዲንግ ናይ HTML ማለት እዩ። ሕራይ፣ ኣብቲ ዝሓለፈ በዚኣ ጌርና ኢና ጀሚርና ነርና። እዚ ኩሉ ክርዳእኩም ናይ ሎሚ፣ ዋላ እውን ንመጻኢ ብምሉእ ክርዳእኩም ድሕር ኮይኑ፣ እቲ ዝሓለፈ ቅድም ረኣይዎ፣ እንድሕር ጀመርቲ ኮይንኩም ማለት እዩ። ኦኬ፣ በዚአን ክንጅምር ኢና። ሕጂ ረኣይዎ። መጀመርያ እዚኣ ጌርና ምጽሓፍና፣ ሶሪ፣ እዚኣ ምጽሓፍና፣ እዚኣ ዶክ ታይፕ HTML ብታግ ምስ ዓጸናያ፣ እዚኣ ድማ HTML ታግ ዓጺና ኣለና፣ ሄድ ድማ ከምኡ ብታግ ዓጺና ኣለና ማለት እዩ። ታይትል ከኣ እዚ እቲ ታይትል ዝመጽእ እዩ። እዚኣ ምስ ሰራሕናያ ቅድሚ ሕጂ፣ ኮንትሮል S ተልካዮ ሴቭ እያ። ሴቭ ኢልናዮ ኣብቲ ኮዲንግ ተኸፊታ ራእይዋ። ሕጂ እዚኣ ታይትል እያ እዚኣ። እዚ ድማ እቲ H1 እዩ። ከምኡ እንዳበልና ኸኣ እዚ ጽሒፍናዮ ማለት እዩ። ሕጂ እዚኣ ሪፍሬሽ እንዳገበርና ኢና እስታይ ንገብሮ። ሕጂ ፋይል ናበይ ኣላ ማለት እዩ? ኣብ ዲስክ F ትሪኦ ኣለኹም። ኒው ዌብ ትብል ፎልደር ኣብ index.html ኣብዚ ኣሎ ማለት እዩ። እቲ ናትና ፋይል ማለት እዩ። እዚ ፋይል እዚ ማለት እዩ። ሕጂ እዚኣ እታ ናትና ዌብሳይት እያ። ትሪእዋ ዘለኹም እዚኣ ናይ መጀመርያ ግዜ ንሰርሓ ዘለና ዌብሳይት እያ ማለት እዩ። ሕጂ ዝኾነ ኣብዚ መንጎ ሄድ እዚ፣ ኣብዚ መንጎ ሄድ ትሪእዎ ኣለኹም ብታግ ዝተዓጽወ ዝተጸሓፍ ኩሉ ታይትል፣ ሜታ ታግ፣ ካልእ ንዑ ዝመስል ሊንክ ዝኾነ ነገር ተለካ ኣብዚ ኢኻ ትጽሕፎ። ወላ ንኣብነት ሕጂ ናይ CSS እንድሕር ኣለካ ኮይኑ ኣብዚ ኢኻ ሊንክ ትገብሮ ማለት እዩ። ኦኬ፣ ሕጂ እዚ ባዲ ኸኣ ትሪእዎ ኣለኹም፣ ባዲ እዚኣ ኸኣ ባዲ፣ ብባዲ ብታግ እካ ተዓጽያ ዘላ። እዚ ኸኣ ኣብ መንጎ እዚ ዝጸሓፍ ኩሉ ግዜ እቲ ኣካላት ናይቲ ዌብሳይት እዩ ማለት እዩ። ተረዲኹም እንተኾይንኩ ተስፋ ገብር። ሕጂ እቲ ኣካላት ክንብል ከለና ኣብታ ናተይ ዌብሳይት ረኣይዎ፣ እዚ እቲ ኣካላት ማለት እዩ። እዚ እቲ ኣካላት ናይታ ዌብሳይት ማለት እዩ። ተረዲኹምኒ? ሕጂ ኣብታ ናትና ክንኣቱ ኢና ማለት እዩ። ኦኬ። እዚ ሽዑ መወዳእታ ዝኾነ HTML ኮዲንግ ኩሉ ግዜ ብHTML ይውዳእ። ቅድሚኣ ድማ ባዲ ኣለታ ማለት እዩ። እዚአን ስላሽ ናይ ግድን ክህልዎ ክኽእል ኣለዎ፣ መዕጸዊ ማለት እዩ። ዋላ እንተዘይገበርካሉ ሓደ ሓደ ግዜ HTML የምጽኦ እዩ። እቲ ብራውዘር የምጽኦ እዩ። ግን ኣብ ኩሉ ይኮነን፣ ሓደ ሓደ ግዜ ኤረር ክኸይድ ይኽእል እዩ። ስለዚ ናይ ግድን ብኸምዚ ክዕጾ ክኽእል ኣለዎ፣ ብኸምዚ ክዕጾ ክኽእል ኣለዎ። ኦኬ፣ ተረዲእና ክንከውን ተስፋ እገብር። ሕራይ፣ እዚኣ እታ መእተዊት እያ። በዚኣ ጌርኩም ክትጅምሩ ኢኹም ማለት እዩ። ሕጂ ኣነ ኣብ ሰብላይም ቴክስት ከም ዘለኹ ከረጋግጸልኩም ይፈቱ። እዚኣ እታ ቀዳመይቲ መእተዊት እያ። ካልኣይቲ መሰረታዊ ክንፈልጦ ዘለና ሕጂ፣ ንሎሚ እዚ ናይ ዝሓለፈ እንድዩ፣ መሰረታዊ ካብ መጀመርያ ክንጅምር ምእንቲ ክንድምስሶ ኢና። ይቕሬታ። ዶክ ታይፕ እዚኣ ክንጽሕፍ ኢና። ደቂቑ ከይህሉ ኸኣ ግድን ናባኹም ከቕርቦ ኣለኒ። ኦኬ፣ ሕጂ ይርዳእኩም፣ ይረኣየኩም ህሉ ማለት እዩ። ተስፋ እገብር። ዶክ ታይፕ፣ ናይ ግድን ዶክ ታይፕ ኢልኩም ክትጽሕፉ ኣለኩም። ምኽንያቱ እቲ ናይ ሕጂ መጺኡ ዘሎ ኣፕዴት ዝኾነ HTML5 ስለ ዝኾነ ንሱ ኸኣ በዚ ጥራይ እዩ ዝርዳእ። ሕጂ HTML እዚኣ ስሞል ሌተር ትኮን ኣለዋ፣ እዚኣ ትዕጾ። እዚኣ ዝኾነ ካልእ የብላን። እዚኣ እታ ናይ ግድን ፎርሙላ ናይ ቀዳመይቲ ትመጽእ እያ። ካልኣይቲ ንመጽእ። ናይ ግድን ከምዚኣ ጌርና ሕጂ ኸኣ HTML ክንጽሕፍ ኢና ማለት እዩ። HTML ጽሒፍና ኣለና። እዚኣ ሕጂ ከምዚኣ ትመጸልኩም እያ። እዚ እንድሕር ደኣ ኮይኑ፣ እዚ ኤዲተር እዚ እንድሕር ደኣ ኮይኑ ሰብላይም ቴክስት ከምዚ የምጻልኩም። ብቐጥታ ኸኣ ተልኩማ፣ ሪኢኹማ፣ ኢንተር ተይለያስ ከምዚኣ ትመጽእ ማለት እዩ። እዚ ሕጂ ኣውቶማቲካሊ ባዕሉ እቲ ስታይ ዘምጻልካ ዘሎ እዩ፣ ስሩሕ እዩ። ስለዚ ንስኻትኩም ናይ መጀመርያ እንድሕር ኮይንኩም ጸሓፍዎ፣ ሓደ ብሓደ ጸሓፍዎ። ኦኬ፣ ሕጂ ካብ ስታይ ዝገብር ሕጂ ንዓኹም ናይ ግድን እንዳረኣኹም ክኸይድ ምእንቲ HTML ጀሚርና ኣለና። እዚኣ ጽሒፋ ትሪኦ ኣለኹም። ኦኬ፣ ሕጂ ድሕሪኣ እንታይ ንጽሕፍ? ሄድ ንጽሕፍ ማለት እዩ። ሄድ ምጽሓፍና ክትሪኦ ኣለኹም፣ እዚኣ ንገብር። ኦኬ፣ ኣብ መንጎ ሄድ ወላ ሓንቲ ስፔስ ትገብረላ ትኽእል ኢኻ፣ ክርድኣና ምእንቲ ማለት እዩ። ብምንታይ ንዓጽዎ? ብምንታይ ንዓጽዎ ኢልና ነርና? እዚኣ ኣላትና ብስላሽ ንዓጽዎ ማለት እዩ። ሕጂ ስላሽ ንዓጽዎ ከለና ናይ ግድን እዚኣ ናይ ግድን እንታይ ክንገብረ ኣለና ማለት እዩ? እዚኣ መዕጸዊት ታግ ክንገብረላ ኣለና ማለት እዩ። ኦኬ፣ ንኣብነት እዚኣ ከም ምስ ገበርናዮስ ባዕሉ የምጽኦ ኣሎ ኣውቶማቲክ። እዚ ስብላይም ቴክስት ባዕሉ እዩ ዘምጽኦ። ንስኻትኩም ግን ናይ ግድን ካብ መጀመርያ ሓደ ኢልኩም ክትፈልጥዎ ክትክእሉ ኣለኩም ማለት እዩ። ሕጂ ብሄድ ጀሚርና ብሄድ ንዓጹ ኣለና ማለት እዩ። እዚኣ ድማ ንቕጽል። ኣብዚኣ ኸኣ ልክዕ ኣብ ትሕቲኣ ባዲ ክንብላ ኢና። ሕጂ በዚ ዘሎ ምቐጸልኩ፣ ግን ከም ዝመገርኩ ግን ክርድኣኩም ምእንቲ ማለት እዩ። ሓደ ብሓደ ንዓኹም ክርድኣኩም ምእንቲ፣ መጀመርቲ ኮይንካ ስታይ ገብረካ እዩ። ባዲ ኢላ ኣላ ማለት እዩ። ኣብ መንጎ ቦታ ንግደፈላ። ሕጂ እዚኣ እንታይ ክንገብር ኢና? ባዲ ክንብላ ኢና ማለት እዩ። ሕጂ እዚኣ፣ ሶሪ፣ ባዲ። ሕጂ ራእይዋ። እንታይ ኣጉዲለ ኣለኹ ሕጂ እዚኣ? ሓደ ነገር ኣጉዲለ ኣለኹ። ኣብዚኣ ኸ እንታይ ኣጉዲለ ኣለኹ? ኣብዚኣ ሄድ እዚኣ ገይረ ኣላ ምሽ? ኣብዚኣ ኸ ግድን ናይ ባዲ መዕጸው ክትህልዋ ክትክእል ኣለዋ። ስለዚ እዚኣ ኣጉዲለ ኣለኹ ማለት እዩ። ተረዲኣትኩም እንተኾይና ማለት እዩ። ኦኬ፣ ሕጂ ባዲ ዓጺና ኣለና። እንታይ ተሪፋ ኣላ ማለት እዩ? ባዲ እንድሕር ዓጺኻ ናይቲ HTML ጀሚርካ ዘለኻ፣ በዚ ዝጀመርካዮ HTML ግድን ብኡ ክትውድእ ክትክእል ኣለካ። ስለዚ ኣብዚኣ እንታይ ክንገብር ኢና? HTML ኢልና ንዓጹ። ክንዓጹ ከለና እንታይ ክንገብር ኣለና ተባሂልና ነርና? እዚኣ ናይ ግድን ከምዚኣ ክትህልዋ ኣለዋ ማለት እዩ። ኦኬ፣ እዚኣ እታ ናይታ ምስሊ ናይታ HTML ትብል ኮዲንግ እያ። እዚኣ ናይ ግድን ከምዚ ዓይነት ፎርም ክህልወና ክኽእል ኣለዎ እቲ HTML ናትና ማለት እዩ። ኦኬ፣ ሕጂ ኣብዚኣ ኣብ እዚ ኩሉ ትሕዝቶ እንድዩ። ኣብዚኣ ሕጂ እንታይ ክንጽሕፍ ኢና? መጀመርያ እንታይ ክንጽሕፍ ኢና? ኣብዚኣ ታይትል ክንጽሕፍ ኢና። ታይትል ኣርእስቲ ማለት እዩ። ታይትል ኣየናይ እዩ? እዚ እዩ። ራእይዋ ኣለኹም? እዚኣ ኮዲንግ ትሪእዋ ኣለኹም? ኮዲንግ ኢላ ዘላ እዚኣ እያ ማለት እዩ። ኦኬ፣ ሕጂ ራ ታይትል፣ ታይትል ምስ በልና ንዓጽዋ። እዚኣ ምስ ዓጸና ድማ ከምዚኣ ንግበራ ንኽርዳኣና ማለት እዩ። ወይ ድማ ከምዚኣ ደሓን ታይትል ንብላ። ኣብዚኣ ሕጂ ቦታ ገዲፍና ታይትል። ሕጂ ታይትል ኢለ ክጽሕፍ እየ። ራእይዋ ሕጂ እንታይ ኣጉዲለ ኣለኹ ኣብዚኣ? ታይትል ጀሚርካ ግድን ብታይትል ክትውድእ ከለኻ ኣብዚኣ እንታይ ክትገብር ኣለካ? ስላሽ ትገብረላ ኣለካ። ስለዚ እዚኣ ክነስተውዕለላ ምእንቲ ደጋጊመ እነግረኩም ኣለኹ። ብዝጀመርካዮ ጀምር፣ ኣብ መወዳእታ ግን ናይ ግድን እዚኣ ክትህሉ ኣለዋ ብቕድሚ እቲ ጽሑፍ ማለት እዩ። ኦኬ፣ ተረዳኢና ክኸውን። ኦኬ፣ ሕጂ ኣብ መንጎ ታይትል እንታይ ክንገብር ኢና? እዚ ኣርእስቲ ኮዲንግ ዝበልኩኹም፣ እዚ ኮዲንግ ትሪእዎ ኣለኹም፣ እዚ ኮዲንግ ኣብ ላዕሊ ዘሎ ንኣብነት ኤሪ ቴክኖሎጂ፣ ኦኬ፣ ደሓን ካልእ ዌብ ፕሮግራሚንግ ክንብላ ኢና። ዌብ ኣብዚ መንጎ ሕጂ እንታይ ክንገብር ኢና? ዌብ ፕሮግራሚንግ። ደስ ዝበለካ ሕጂ ክትጽሕፍ ትኽእል ኢኻ። ዌብ ፕሮግራሚንግ። ኦኬ፣ ሕጂ ኣብ መንጎ እዚ ጽሒፍና ኣለና። እዚ ኣበይ ክኸውን ማለት እዩ? ኣብታ ኮዲንግ ዝበልኩኹም ክኸውን እዩ ማለት እዩ። ሕጂ እዚ ኣይረአን እዩ፣ ኩሉ ግዜ ኣይረአን እዩ ክብል ከለኹ ኣብ ላዕሊ ትሪኦ ኣለኹም ኤሪ ቴክኖሎጂ እዚ ከምኡ ማለት እዩ። እዚ ኮዲንግ ከዓ ከምኡ ማለት እዩ። ስለዚ ኣብ ላዕሊ እዩ ዝመጽእ፣ ኣብዚ ክረኣየናስ ክኽእል ኣይክእልን እዩ ማለት እዩ። ኦኬ፣ ሕጂ ኣብ መንጎ ታይትል ታይትል ዝተጻሕፈ ናይ ግድን እዚ ዘይረአ ኣብ ላዕሊ ዝኸውን እዩ ማለት እዩ። ኦኬ፣ ሕጂ እዚኣ ናይ ሄዲንግ እያ። ኣብ ሄድ፣ ኣብ መንጎ ሄድ ዝፀሓፍ እያ እዚኣ። ናይ ግድን ኣብዚ ክትፀሓፍ ክትክእል ኣለዋ። ኣብዚ ዝፀሓፍ ካልእ ኣሎ፣ ካልእ ግዜ ክንምሃሮ ኢና። እዚኣ ጥራይ ነፅንዕ ማለት እዩ። ኦኬ፣ ሕጂ ሄድ፣ ኣብ መንጎ ሄድ ከዓ ዝኣቱ ኣሎ ማለት እዩ። ይቕሬታ፣ ኣብ መንጎ ባዲ ከዓ ዝኣቱ ኣሎ ማለት እዩ። ኣብ መንጎ ባዲ እቲ ኩሉ ትሕዝቶ እዩ ዝኣቱ። እቲ ኣብ መንጎ እዚ ዝኣቱ ዝበልናዮ፣ ኣብ መንጎ ሄድ ዝኣቱ ካልእ ግዜ ኣሎ። ብዘይካ እዚ ክንመሃሮ ኢና። ሕጂ ግን ኣብ መንጎ ባዲ ጥራይ ንርአ። ሕጂ እዚኣ ሓንቲ ሴቭ ንበላ እሞ ከመይ ትመጽእ? ወላ ሓንቲ እታ ኣካላት ናይታ ዌብሳይት ወላ ሓንቲ ነገር የብላን። ብዘይካ እዚኣ ኣብ ላዕሊ ትጸሓፍ ምዳይ፣ ብዘይካ እዚኣ፣ ይቕሬታ፣ ብዘይካ እዚኣ ኣብ ላዕሊ ትጸሓፍ ካልእ ወላ ሓንቲ የብላን እታ ዌብሳይት ማለት እዩ። በቃ ሕጂ ሴቭ ክንብላ ኢና። እቲ ዝነበረ ክምሰስ እዩ፣ ምክንያቱ ደምሲስናዮ ስለ ዝኾንና ማለት እዩ። ኣብ index.html እያ ትመጽእ። ኦኬ፣ ረባ ዌብ ፕሮግራሚንግ። ሕጂ ከምዚኣ መጽያ። እዚኣ ሕጂ ዝሓለፈ እንድሕር ዘይረኣኹሞ ኮይንኩም ክርዳእኩም ኣይክእልን እዩ። ሕጂ ናይ ግድን ከም ብሓድሽ ክንመጽእ ክንክእል ኣለና፣ ምክንያቱ እቶም ዘይተረዳእኩም እንታይ ክንገብር ምእንቲ። እዚኣ ኮፒ ክንገብራ ኢና፣ ካልእ ፋይል ክነምጽእ ምእንቲ። ኣብዚኣ ፋይል ንብላ፣ ኒው ፋይል ንብላ፣ ኣብዚ ፐስት ንብላ። ሕጂ ሴቭ ክንገብር ምእንቲ ኮንትሮል S ንገብሮ። ራይዋ፣ ሕጂ ኮንትሮል S። እዚኣ እታ ናይ ቅድም ነበረት እንድያ፣ ክንድምስሳ ኢና። ደሊት። ኦኬ፣ ሕጂ ስም እንታይ ክንገብረላ ኢና ንሎሚ? ናይ መጀመርያና ኢንዴክስ። ደስ ዝበለኩም ክትገብርዎ ትኽእሉ ኢኹም። እዚ ኢንዴክስ ዝብል ዘለኹ ማለት እዩ። ካብዚኣ ግን ደስ ዝበለካ የለን። HTML። እዚኣ ሕጂ ደስ ዝበለካ ዝበሃል የለን። HTM ክትገብሩ ትኽእሉ ኢኹም። እዚኣ ጥራይ HTML ክትገብሩ ትኽእሉ ኢኹም። ካልእ እውን ብኻልእ ኮዲንግ ክትገብሩ ትኽእሉ ኢኹም። ሕጂ ግን እዚኣ HTML ጥራይ ክትገብሩ ኣለኩም። .html ናይ ግድን እዩ። እዚኣ .html ናይ ግድን እዩ። እዚኣ .html ናይ ግድን እዩ። እዛ ኢንዴክስ ግን ደስ ዝበለኩም ክትጽሕፉ ትኽእሉ ኢኹም። ኦኬ፣ እዚኣ ናይ ግድን .html እንተዘይኮይና ኣይከውንን እዩ። እዚኣ ካልእ ኣምጺዎ ዘሎ ባዕሉ፣ ሕጂ እዚ ባዕሉ ኣምጺዎ ደኣ እምበር፣ እንተዘየምጺዎ ንስኻትኩም ብካልእ ትጥቀሙ ተሊኹም ኣየምጻልኩምን እዩ። እዚ ተምጺኡ ኮይንኩም ግን የምጻልኩም፣ ወይ ድማ ሓደ ኦሪጂናል ድሕር ኮይኑ እቲ ዝሰርሓልኩም ዘሎ እቲ ናትኩም ቴክስት ኤዲተር ናይ ግድን የምጻልኩም። ሕጂ ኣነ እዚኣ ክገብራ እየ፣ ትሪኦ ኣለኹም HTML ከምዚ ዓይነት ካብዚኦም ኩሉ ንሪኦ ኣለኹም። እዚ ኩሉ ፕሮግራሚንግ እዩ ወይ ድማ ካልእ ቋንቋታት እዩ ብሓጺሩ። ስለዚ ኣብዚኣ HTML ክንገብራ ክንክእል ኣለና። ረይዋ፣ እዚ ግን ኣውቶማቲክ ባዕሉ የምጽኦ ማለት እዩ። ሴቭ ክንብላ ኢና ማለት። ሕጂ እንታይ ኮይና ኣላ? index.html። ሕጂ ነታ ፋይል ክንከፍታ ምእንቲ ኣብዚ ከፊትናያ ስለ ዘለና እያ እምበር ንዓጾ ኢና። ሶሪ። ሕጂ ነታ ፋይል ክንከፍታ ድሕሪ ኮይንና ከዓ ናበይ ክንኣቱ ኢና? ኣብቲ ናትና ፋይል ክንኣቱ ኢና ማለት እዩ። ኦኬ፣ ኢንዴክስ ራይዋ፣ ኣብቲ ፋይል ናትና ኣቲና ኣለና። ኣብ ኒው ኢንዴክስ ትሪኦ ኣለኹም። ኣብ ዝኾነ ናትኩም ፋይል ሴቭ ግበርዋ፣ ኣብ ናትኩም ማለት እዩ። ኦኬ፣ ኣብ ናትኩም ክብል ከለኹ ሲ ከይተረዳእኩም ከይሓልፍ፣ ኣብ ዝኾነ ናትኩም። ሕጂ ኣነ F ትሪኦ ኣለኹም፣ ኣብ F እየ ሴቭ ገይረ። ኣብ F ምስ ኣተና ኣብ ኒው ዌብ ኢለያ ስለ ዝነበርኩ፣ ፎልደር ኣውፅኤ ስለ ዝነበርኩ፣ ኣብዛ ኒው ፎልደር ዝኸፈትክዎ ፎልደር ከዓ ኣብ ኣትየ ከዓ እዚኣ ኣብ ሴቭ ገይረ እያ። እዚኣ እታ ምሳኹም ሴቭ ዝገበርኳ ማለት እዩ። ሕጂ ነዚኣ ኦኬ ዳብል ክሊክ ክገብር እየ። ዳብል ክሊክ ምስ ገበርኩ ራእይዋ፣ ዌብ ፕሮግራም ኣብ ላዕሊ ከፊታትልና። ሕጂ ኣብ ታሕቲ ኣብዚ ወላ ሓንቲ ነገር የብሉን። ሕጂ ኣብዚኣ ትሪኦ ኣለኹም፣ ኣብዚኣ እንታይ ክንገብርና? ኣፕሎድ እናገበርና ክንመፅእ ኢና ማለት እዩ። ኣፕሎድ ኣብዚኣ፣ ኣፕሎድ ኣብዚኣ እንድሕር ኮይና፣ ኣፕዴት እዩ፣ ኣፕዴት እናገበርና ማለት ሪፍሬሽ እናገበርና ንመፅእ ኣለና ማለት እዩ። ኦኬ፣ ሕጂ ናብታ ትምህርትና ንመለስ። እዚኣ እያ ትሪኦ ኣለኹም። ሕጂ ኣብዚ ዝሰራሕካዮ ሴቭ ምስ በልካዮ ብቐጥታ ናብታ ብራውዘር ክተንብቦ ትኽእል እያ ማለት እዩ። እታ ብራውዘር ናይ ግድን ሪፍሬሽ ትብላ ትዕርየልካ ማለት እዩ። ሕጂ ኣብ መንጎ ባድን ባድን ንቕፅል ኣለና። ኣብ መንጎ ባዲ ባዲ ኣብዚ ኣካላት ዝኸውን ማለት እዩ። ሕጂ እዚኣ ኩላ እንታይ እያ? እታ መሰረታዊት ነጥቢ ናይዚ ትምህርትና እያ። እታ ካልኣይቲ ነጥቢ ማለት እዩ። መሰረታዊት፣ እዚ ክንፈልጦ ክንክእል ኣለና። እዚ መሰረታዊ ነጥቢ እዩ። ኦኬ፣ ሕጂ ናብ ኤሌመንትስ ክንሰግር ኢና ማለት እዩ። ኣብዚ ባዲ ኢና ክንኣቱ። ሕጂ ኤሌመንትስ ክንብል ከለና ኣብ መንጎ ዝኾነ ታግ ዝፀሓፍ፣ ኣብ መንጎ እዚ ሕጂ ኤሌመንት እዩ። ትሪኦ ኣለኹም፣ እዚ ኤሌመንት እዩ። ከምኡ ኤሌመንት ከዓ ኣብ መንጎ እዝን ኣብ መንጎ ከምዚ ታግ ዘለዎ፣ ኣብ መንጎ ከምዚ ታግ ዘለዎ፣ ኣብ መንጎ ክልቲኦም ዝፀሓፍ ዝኾነ ነገር ኤሌመንት እዩ። ሕጂ ኤሌመንት ከዓ ብዙሓት እዮም። ሄዲንግ ኣሎ፣ ፓራግራፍ ኣሎ። ሕጂ ንኣብነት ሄዲንግ ክንፅሕፍ ኢና። ሄዲንግ ከዓ ክሳብ ሸውዓተ ሳይዝ ዘለዎም እዮም። ሕጂ ክሳብ ሸውዓተ ክብል ከለኹ H1 ዝበሃል ኣሎ፣ H2 ዝበሃል ኣሎ፣ H3 ዝበሃል ኣሎ፣ H4፣ H5፣ H7፣ 6፣ 7። ኦኬ፣ ሕጂ H1 ንፈትኖ እስከ ኣብዚኣ። ሕጂ ሄዲንግ ክንብል ከለና H1። ሕጂ H1 ዓቢ እዩ። ኦኬ፣ ዓቢ። እዚኣ ከምዚኣ ንገብራ። ኣብዚኣ ቦታ ንገድፈላ። H1። H1 እንታይ ኣጉዲለ ኣብዚኣ? ኣብዚኣ ናይ ግድን መዕፀዊት ክትህልዋ ትክእል ኣለዋ። ሄዲንግ እዩ። ኦኬ፣ ሄዲንግ ኢና ንመሃር ዘለና ሕጂ። ኣብዚኣ ሄዲንግ፣ ሕጂ እዚኣ ሄዲንግ ክብል ከለኹ እታ ሳልሰይቲ ነጥቢ ኣላ እንድያ፣ እዚኣ ራብዐይቲ ነጥቢ እንድያ፣ ግን ኤለመንት ስለ ዘሎ ነቲ ኤለመንትስ ክገልጽ እንታይ ኤለመንት፣ እታ ሄዲንግ እውን ይልክም ኣለኹ። ሕጂ ኣብ መንጎ እዚኣ እንታይ ክንጽሕፍ ኢና ማለት እዩ? ደስ ዝበለና ሄዲንግ ክንጽሕፍ ኢና ማለት እዩ። ሕጂ ኣብዚኣ እንታይ ክንብል ኢና? ኤሪ ቴክኖሎጂ ፈርስት ቱቶሪያል። ኦኬ፣ ብትግርኛ ናይ መጀመርያ ናይ ቴክኖሎጂ ቱቶሪያል ብትግርኛ፣ ፈርስት HTML፣ ሶሪ፣ HTML ቱቶሪያል ብትግርኛ ኢልና ኣብ መንጎ እዚኣ H1ን H1 ጽሒፍና ኣለና። እዚ ሕጂ እንታይ ይበሃል? እዚ ኩሉ እዚ እንታይ ይበሃል? እዚ እቲ ኤለመንትስ እዩ። ኦኬ፣ እዚ ኤለመንትስ። ሕጂ ሴቭ ክንገብር ገበርና እንታይ ክመጽእ እዩ? እዚ ዓቢ ጽሕፈት ኮይኑ ኣብቲ ብራውዘር ክመጽእ እዩ ማለት እዩ። ከምዚኣ ኢላ ሕጂ ወላ ሓንቲ ትመጽእን እያ። ናይ ግድን ሪፍሬሽ ትብል ኣለካ። ኣብዚኣ ትሪእዋ ኣለኹም፣ ሪፍሬሽ ትብል ኣለካ። ራይዋ፣ ኤሪ ቴክኖሎጂ ፈርስት HTML ቱቶሪያል ብትግርኛ መጺኣ ኣላ። ይረኣየኩም ዶ ህሉ? ራይዋ፣ ከም መጺኡ ኣሎ ማለት እዩ። ኣዕብየ ኣለኹ። ኦኬ፣ H2 እንድሕር ኮይና እንታይ ክኸውን ይኽእል? ሕጂ እዚ ዳ ፈርስትስ፣ ሶሪ፣ HTML ክንገብሮ፣ 1 ጥራይ ክንገብራ። ምክንያቱ እቲ ቦታ ንዓኹም፣ እዚ ቦታ ልክዕ ከምዚ ላይን ክኾነልኩም። ሕጂ እዚ ላይን ትሪኦ ኣለኹም፣ እዚ ላይን ከምዚኣ ትኮነልኩም ምእንቲ ኢለ እየ። ሕጂ ኣብዚኣ H2 ንበል። ሕጂ H2 ምስ በልና ንዓጽዋ። ዓጺና ቦታ ንሃባ ንኽርዳእኩም ማለት እዩ። H2 ንዓጹ። ኣብዚኣ ድማ ናይ ግድን ረሲዕናላ ዘለና እዚኣ ኣላ ማለት እዩ። ኦኬ፣ ሕጂ ኣብዛ መንጎ ቦታ እንታይ ክንጽሕፍ ኢና ማለት እዩ? 2። እዚኣ ምሽ 1 ኢልና ጽሒፍና፣ እዚኣ ኸኣ 2፣ ኤሪ ቴክኖሎጂ። ሕጂ ካብ ነዚ ኩሉ ሳይ ትገብሩ ንቕልጣፈ ማለት እዩ። እዚኣ ከምዚኣ ጌርና ኮፒ ንገብራ። ኣብዚኣ ድማ ደድሕሪ እዚኣ ሴቭ፣ ኣብዚኣ ፔስት ንብላ። ኣይዋ፣ ሕጂ ኣብ መንጎ H2ን H2ን ተጻሓፈ ትሪኦ ኣለኹም። እዚኣ H2 ኣላ ምሽ፣ ኣብዚኣ ኸ H2 ኣላ። ኦኬ፣ እዚአን ቁሩብ ብቲ ድቀት ድቕቕ ዝበላ ክኾና እየን ማለት እዩ። ኣብቲ ሳይዝ ማለት እዩ፣ ድቕቕ ዝበላ H2 ተኾይኑ። H1 ዝዓበየ፣ H2 ኸ ንእስ ዝበለ፣ H3 ኸ ንእስ ዝበለ። ሕጂ H3 ኸ ንስራሕ። H3፣ ሶሪ፣ ናይዚአን ሪዛልት ቅድም ንረአ ውፅኢት። ሴቭ ኢልና ኣለና። ሕጂ ከመይ ክመፅእ ራይዋ። ናይዚኣ ዓባይ፣ ናይዚኣ ንእስ ዝበለት። H1 ዝዓበየ፣ H2 ንእስ ዝበለ። ራእዩ ሕጂ 1 2 ኢለ መረዳእታ ገይረልና ኣለኹ እዚኣ። ንኸይድ ንቐፅል ሕጂ። H3 ኸ ንቐፅል። H3 ፅሒፍና ኣለና። ኣብዚኣ ድማ ሳልሰይቲ ምዃና መረጋገፂ ንግበር። ሕጂ ኩሉ ግዜ ክትፅሕፉ ከለኹም ከምዚ ጌርኩም H3 ጥራይ ኢልኩም ፅሒፍኩም ስኢልኩም ድላይኩም ኣይትፅሓፉ። ኣቐዲምካ መዕፀውን መእተውን ከም ዘለዎ፣ ከም ዝህልዎ ግበር። ኣብ ርእስኻ ከምኡ ይሃልወካ። ቅድም መእተውን መዕፀውን ናይቲ ኮዲንግ ፅሓፍ። ሕጂ መእተውን መዕፀውን ከለኹ H3 ምስ ፅሒፈ እዚኣ ናይ ግድን ኣቐዲመ H3 ክፅሕፍ ክኽእል ኣለኒ። ዝያዳ ከይርስዖ ምእንቲ ማለት እዩ። H3 ራእዩ ሕጂ ባዕሉ እንድዩ ስታይ ዝገብር። እዚኣ እንታይ ጌርና H3 ባዕሉ ገብረሉ ኣውቶማቲክ ትሪኦ ኣለኹም። እንታይ ጌረ ፅሒፈ ኣለኹ ማለት እዩ። ሕጂ ኣብዚኣ 3 ምስ ዝፅሕፍ ነታ ኮፒ ዝገበርኳ ኣብዚኣ ፔስት ደጊመ ፔስት ብላ ራእይዋ። ሕጂ H3 H3 ኮይኑ ኣሎ ማለት እዩ። ሕጂ ኸ እንታይ ክትከውን እያ? እስከ S ንገበሮም ትረድ S ራእይዋ። እንታይ ኮይና ሕጂ ኸ? ንኢሳ መሊሳ ትሪኦ ኣለኹም። መሊሳ ንኢሳ ማለት እዩ። ኦኬ፣ ሕጂ ኸኣ ናይ H4 እስከ ንቐጽል ክሳብ 7 እዩ ማለት እዩ። እዚኣ H4 ንገብር ንዓጽዎ። ኣብዚኣ ቦታ ገዲፍና H4 ሕጂ ባዕሉ ዓጽዎ ኣሎ ማለት እዩ። ሪኢኹም ኣብ መንጎ H4 ከኣ ንፈትን። ኣብዚኣ ከኣ 4 ንግበር ኣላ ራብዐይቲ ምዃና መረጋገጺ ማለት እዩ። ፔስት ንብላ። ራእይዎ ሕጂ ከምዛ ገበራ ንቕጽል ኣለና። 4 5 ከኣ ከምኣ H5 H5 ከኣ ከምኣ። እዚኣ ሕጂ 5 ምዃና መረጋገጺ ጌርና እንታይ ማለት እዩ? እዚኣ ራእይዋ ሕጂ ሓምሸይቲ ማለት እዩ። ሕጂ ሴቭ ክንገብር ምኽንያቱ ውፅኢት ክንርኢ። ራእይዋ ከመይ ትመጽእ ኣላ? እንዳነኣሰ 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 ናብዚ ይመጽእ ማለት እዩ። ኦኬ፣ ሕጂ እታ ሻድሸይቲ ኸኣ ንፈትና። እዚኣ ሕጂ ክልተ ኣርእስቲ እየ ዝህበኩም ዘለኹ። እታ ቀዳመይቲ እታ ሄዲንግ ኤለመንትስ እየ ዘርኢ ዘለኹ። እዚ ኤለመንትስ እዩ፣ እዚ ኩሉ ኣብዚ ዘሎ እዚ ኤለመንትስ እዩ። እዚ ኣብ መንጎ ታግስ ዘሎ ማለት እዩ። እዚ ኣብ መንጎ ታግስ ዘሎ እዚ ኤለመንትስ እዩ። ኤለመንትስ ገና ኣይተወዱን ኣሎ፣ ክንርኢ ኢና። H6 ክንብላ ኢና ማለት እዩ። H6 ኢልና ኸዓ ኣብዚኣ ኸዓ ሻድሸይቲ ምዃና መረጋገፂ ክንፅሕፍ ኢና ማለት እዩ። ኦኬ፣ H6፣ H7 ተሪፍና ኣሎ ሕጂ። H7፣ H7 ከዓ ከማ ሻውዐይቲ ምዃና መረጋገፂ ክንገብረላ ኢና። ኣብዚ ከዓ ፔስት። ሕጂ ረእዮ፣ ሸውዓተ ስታይ ፅሒፍና ኣለና። ኮንትሮል S፣ ሴቭ ጌርና ኣለና። ረእይዎ፣ ሸውዓተ። ሕጂ ሻውዐይቲ ትሪኦ ኣለኹም እንታይ ኮይና ድቕቕ ዝበለት ማለት እዩ። H7፣ H7 ትግርኛ H7። ኦኬ፣ ልክዕ ከምዚ ይመፅእ ማለት እዩ። ሕጂ እንዳነኣሰ እንዳደቐቐ እንዳደቐቐ እዩ ዝኸይድ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ ፅሒፍና ኣለና ማለት እዩ። ከምዚ እናገበረ እዩ ዝኸይድ እቲ ናቱ እቲ ምንኣስን ምዕባይን ማለት እዩ። ኦኬ፣ እዚ እቲ ሄዲንግ እዩ። እዚ እቲ ሄዲንግ ከምዚ እናበለ ይቕፅል ማለት እዩ። ዝኾነ ሄዲንግ ክትፅሕፉ ከለኹም እቲ ዲዛይን ናቱ ከምዚ ክኸውን ክኽእል ኣለዎ ማለት እዩ። ከምዚ ረእይዎ ሕጂ ደስ ዝበለካ ኣርእስቲ ካብዚኦም ትህቦ ማለት እዩ። ሓራይ፣ እዚኣ ሕጂ እታ ሄዲንግ እያ። እዚ ሄዲንግ። እዚኣ ሕጂ እታ ራብዐይቲ ገሊፀዮ ኣለኹ ማለት እዩ። እታ ሳልሰይቲ ዝበልኩም ኤለመንትስ ግን እዚ እዩ። እዚ ማእኸል ኣብ ማእኸል ዘሎ ፅሕፈት እዩ። ከም ደስ ዝበለካ ካፒታል ሌተር ትፅሕፍ፣ ስሞል ሌተር ትፅሕፍ፣ ደስ ዝበለካ ናትካ ውሳነ እዩ። ግን ንሱ እዩ እዚ። ኦኬ፣ ሕጂ ካብዚ ቀፂለ እታ ተሪፋ ዘላ ሓምሸይቲ ፓራግራፍ ክቕፅል እየ ማለት እዩ። ሕጂ ኣብ ፓራግራፍ ከዓ እቲ ኤለመንትስ ክገልፅ እየ። እታ ኤለመንትስ እታ ሳልሰይቲ ንሳ እያ። ኣብ ፓራግራፍ ኣብ ሄዲንግ እሱ ኤለመንትስ ኣሎ ማለት እዩ። ሕጂ ኣብ ቀፂለ እታ ሓምሸይቲ ናይ መወዳእታ ነጥቢ ማለት እዩ ፓራግራፍ ክገልፅ እየ። ፓራግራፍ ከዓ ብP እዩ ዝጅምር። ፓራግራፍ ኩሉ ግዜ ብP እዩ ዝጅምር። ሕጂ ይቕሬታ፣ እዞም ክልተስ ክንድምስሶም፣ እቲ ስክሪን መሊኦም ኣለዉ። እዚ መሊእዎ ኣሎ። እዞም ክልተ ክንድምስሶም ወይ ደሓን ክንእንሶ ኢና። ኦኬ፣ P፣ ፓራግራፍ ከዓ ብP እዩ ዝጅምር ኢለኩም ኣለኹ። ሕጂ እዚኣ ከዓ P ከዓ ልክዕ ከማ እያ። ታግ ጌርና P ከምዚኣ ንገብራ። ሕጂ እንታይ ግዜ ጎዲልና ኣሎ? እዚኣ ናይ ግድን እዚኣ ክትህልወና ክትክእል ኣለዋ። ኦኬ፣ መዕፀዊት ማለት እዩ። ኣብ መንጎ እዘን ክልተ ታግ ዝፀሓፍ ከዓ ኤለመንትስ እዩ። ኣብ መንጎ ክልተ ናይ HTML ታግ ዝፀሓፍ እዚ ኤለመንትስ እዩ። ድሕሪ ኣብዚ ዝኾነ ኤለመንትስ ዘይብልና ኮይኑ ወይ ዝኾነ ፅሕፈት ኣብዚ ዘየእተና ኮይና እዚ ኤምፕቲ ኤለመንትስ ዝበሃል ወይ ኤለመንትስ ዘይብሉ ማለት እዩ። ኦኬ፣ ሕጂ እንታይ ንገብር ኢና? ኣብዚ ዝኾነ ፓራግራፍ ደስ ዝበለና ክንፅሕፍ ኢና ማለት እዩ። ሕጂ ብትግርኛ እዚ ናይ መጀመርታ ትምህርቲ ናይ HTML ኮርስ እዩ ኢልና ፅሒፍና ኣለና ማለት እዩ። ሕጂ ሴቭ ክንብላ ኢና። ከምዚ ይመፀልኩም እዩ። This is unregistered copy. Hello, thanks. ሕጂ እዚኣ እዚ ስብላይም ቴክስት ብጥርሑ ኣይኮነን፣ ይግዛእ እዩ። ሕጂ እንድሕር ኦሪጂናልን ኣፕዴት ዝኾነን ክትገዝእ ደሊኻ ኣብዚኣ ፐርቼዝ ዝብላ። ኣነ ግን ኣይደልን እየ። እኹል እዩ ከዓ፣ ጥራይ X በልዎ። ከም ዝተመፂእኩም X ጥራይ በልዎ። ኣገዳሲ ኣይኮነን፣ እኹል እዩ ከምዚ ጌርካ ትጥቀም ከለኻ ማለት እዩ። ሕጂ ንቐፅል። እዚ ሕጂ ኮንትሮል S ተጌርና ርኣይዎ ሕጂ መፅእ ኣብ ታሕቲ። እዚ ናይ መጀመርታ፣ እዚ ሕጂ ደቂቑ ዶ ኸውን? ሕጂ ርኣይዎ። እዚ ናይ መጀመርታ ትምህርቲ ናይ HTML ኮርስ እዩ። ትሪኦ ኣለኹም ኣብ ታሕቲ ዘሎ ማለት እዩ። እዚ ማለት እዩ። ኦኬ፣ እዚኣ ሕጂ እታ HTML እታ ፓራግራፍ እያ። እዚኣ ሕጂ እታ ፓራግራፍ እያ። ፓራግራፍ ከዓ ከምዚ እዩ። ሕጂ ከምዚ እዩ ፓራግራፍ። ሕጂ ኣነ እዚኣ፣ ሶሪ፣ እዚኣ ስታይ ገይርዎ ኣሎ። ቁርብ ክድምስሰን እየ እዚአን ክልቲአን። ተረዲእኩም ስለ ዝኾነ ኢለ ድምስስ ኣለኹ። ቁርብ ስክሪን ይመልእ ኣሎ። ምእንቲ ድቕቕ ኢሉ ከይረኣየኩም ኢለ እየ ከምኡ ዝገብር ዘለኹ። ራይዎ እቲ ስክሪን እንዲ መሊእዎ ዘሎ። እዚኣ እያ ብሓፂሩ። እዚኣ እያ ማለት እዩ። ሕጂ እዚኣ እታ P ፓራግራፍ እያ። ሕጂ P ኣብዚ ምልክት ክንገብረሉ ዋላ P ክንገብረሉ ኢና። ሶሪ፣ እንታይ ገይረ? ለምሳሌ ኣብዚኣ P ክንገብረላ ኢና። ናይ ግድን P። እዚ ሕጂ ፓራግራፍ፣ ፓራግራፍ 1። እዚ ሕጂ ፓራግራፍ 1 ንበላ። ስማ ፓራግራፍ 1 ንበላ። ሕጂ ራይዎ፣ ፓራግራፍ 1 ኣብዚኣ ኣላትኩም። ኦኬ፣ ፓራግራፍ 2፣ 3 እንዳበልካ ኣይኮንካን ትኸይድ። ሕጂ ኣብዚ ንኽርዳእና ከምኡ ክንገብር ንኽእል ኢና፣ ግን ኣብ HTML እዩ ከምዚ፣ ኣብ ሄዲንግ እዩ ከምዚ ዝግበር እምበር ኣብ ፓራግራፍ 1፣ 2 እንዳበልካ ክትከይድ ኣይትኽእልን ኢኻ። ክዕብየልካ ክንእሰልካ ኣይክእልን እዩ ኣብ ፓራግራፍ። ፓራግራፍ ማለት ሕጂ እዚኣ እያ። ሕጂ ኣብ ፓራግራፍ ድማ ክንርስዓ ዘይብልና ኣላ። ሕጂ ቅድም ካልኣይቲ ፓራግራፍ ክንሰርሕ ኢና። ፓራግራፍ፣ ሕጂ ፓራግራፍ 1፣ እዚ ፓራግራፍ ክንዓፅዋ ኢና። ኣብ መንጎኻ ፓራግራፍ ፓራግራፍ 1፣ ፓራግራፍ 2 ክንብል ኢና። ሕጂ ፓራግራፍ 1 ኣብዚኣ 2 ንፅሕፍ ንበል። ፓራግራፍ 2፣ ፓራግራፍ 2፣ እዚ ናይ መጀመርታ ኮርስ ናይ HTML እዩ። ኦኬ፣ ኮፒ ፔስት። እዚ ኣብ መንጎ ኣብዚ ቦታ ገለ እዚ ኣይትሰከፉ። እዚ ወላ ሓንቲ ከምዚ ክትገብሩ ትኽእል ኢኻ። ግን ዝበለፀ ከምዚ ክኸውን ኣለዎ። ኣብ መንጎ ጥንቅቕ ኢልኩም ፅፉፍ ስራሕ ክትሰርሑ ትክእሉ ኣለኩም ማለት እዩ። ሕጂ እዚኣ ፓራግራፍ እዚኣ ቀዳመይቲ ትመፅእ እያ። እዚኣ ድማ ትሕቲኣ ትመፅእ እያ ናይ ግድን። ምክንያቱ ፓራግራፍ ሲ ከምዚ ሕጥቦ ፅሑፍ ሕጥቦ ፅሑፍ ይኸውን ኣሎ ማለት እዩ። ሕጂ እዚኣ ረይዋ በይና እዚኣ መፅያ፣ ረይዋ እዚኣ በይና መፅያ፣ እዚኣ ኻ በይና መፅያ፣ ረይዋ 1 2 ከይነን ማለት እዩ። ሕጂ ከምዚ እናገበርና እቲ ፓራግራፍ ደስ ዝበለና ፓራግራፍ ክንፅሕፍ ንኽእል ኢና። ሳልሰይቲ እሞ ክንፅሕፈላ፣ ሳልሰይቲ መረዳእታ ካላትኒ። p፣ ሕጂ ኣብዚኣ እንታይ ኢልና ክንፅሕፍ ኢና? ፓራግራፍ 3 ክንብል ምዃና ክንነግር፣ ፓራግራፍ 3፣ ፓራግራፍ 3። ሕጂ ከምዚኣ ጌርካ ምፅሓፍ ጌጋ ኢለ ነይረ፣ ኣስተውዕልኩም ተኮይንኩም። ኣቐዲምካ ናይ እንታይ ክትገብር ኣለካ? ከምዚኣ ጌርካ መዕፀውን መእተውን ክትገብረሉ ትክእል ኣለካ። ታግ ድላይካ ክትፅሕፍ ፀኒሕካ ክትርስዖ ትኽእል ኢኻ ማለት እየ። ኦኬ፣ ሕጂ እዚኣ ሴቭ ክንገብራ ኢና። ሕጂ ከምዚ ጌርኩም ፓራግራፍ ረእይዋ፣ ፓራግራፍ 1 ኣብዚ ኣሎ፣ 2 ኣብዚ ኣሎ፣ 3 ከዓ ኣብዚ ኣሎ። ተረዲኹምኒ? ሕጂ እዚ ሰለስተ ፓራግራፍ ኣብዚ ፅሒፍና ኣለና ማለት እዩ። ንዓኹም ከርእየኩም ኢለ እምበር ከምዚ ደቂቕ እዩ ዝመፅእ፣ ረእይዋ፣ ከምዚ እዩ ዝመፅእ። እታ ኦሪጂናል ከምዚኣ ትመፅእ። ፓራግራፍ 1 ኣብዚኣ ኣላ፣ ፓራግራፍ 2 ኣብዚኣ ኣላ፣ ፓራግራፍ 3፣ 1 2 3 ብግምጣል ኢለኩም ኣለኹ። 1 2 3 እዚአን ኣለዋ ማለት እዩ። ሕጂ እዚ ከምዚ ፅሒፍና ኣለና ንበል። ሕጂ ንኣብነት ኣብዚ ነዊሕ ፅሕፈት ክንፅሕፍ ኢና። ኣብዚ ፓራግራፍ 2፣ ኣብዚ ፓራግራፍ 2 ሲ ነዊሕ ፅሕፈት ክንፅሕፍ ኢና። ፔስት ንብሎ ኢና። እንደገና ክንደግሞ ኢና ነዚ፣ ፔስት ንብሎ ኢና። ነዊሕ ፅሕፈት ክንፅሕፍ ዘለና ኣለና። ፔስት ክንብሎ ኢና። ፔስት ክንብሎ ኢና። ሕጂ እዚኣ ክረዳእኩም ደልየ ዘለኹ ማለት እዩ። እዚ ፓራግራፍ ትሪኦ ኣለኹም ነዊሕ ኣሎ፣ ብጣዕሚ ነዊሕ ኣሎ። ሕጂ ነዚ እንታይ ክገብሮ እየ? ነዚ ኮፒ ገይረ ክደግሞ ኣለኒ እስኪ ንዝያዳ ክርዳእና ምእንቲ ማለት እዩ። ሕጂ ፔስት ራዩ። ሕጂ ኣዝዩ ብዙሕ ኣሎ። ሕጂ ንዓኹም ዝተሃገረኩም እዩ። ሕጂ ራዩ እዚኣ ፓራግራፍ እያ። ኣብ ትምህርቲ ንምሃሮ ኢና። ፓራግራፍ 2 እያ። ትሪኦ ኣለኹም ብጣዕሚ ብዝሕቲ ኣላ። ኣብ ፓራግራፍ 3 ደሓን ኣሎ፣ ፀገም የብሉን። ኦኬ፣ ሕጂ ከምዚ ጌርካ ጭቕጭቕ ኢሉ ፅሕፈት እዚ ፓራግራፍ እዚ ከም እንዳገበርና ጭቕጭቕ ኢሉ ናይ ግድን ዲና ፓራግራፍ ፓራግራፍ ክንገብሮ? ሕጂ ደግማ ኣለኒ ምእንቲ ፅቡቅ ጌር ክርዳእኩም ምእንቲ ማለት ኣብ ፓራግራፍ ዘለኩም መጀመርታ ስለ ዝኾነ ኮፒ ኢለ ኣብዚ ክደግሞ ኣለኒ። ፔስት። ፓራግራፍ ደስ ዝበለኩም ትፅሕፍ ትኽእሉ ኢኹም፣ ብቁፅሪ ኣይኮነን። ናይ ሄዲንግ ግን ብቁፅሪ እያ። ሕጂ ክብለኩም ከለኹ እንዳዓበየ እንዳነኣሰ ዝኸይድ ኣሎ፣ እንዳነኣሰ እንዳዓበየ ዝኸይድ ኣሎ ማለት እዩ። ራእይዎ ሕጂ ክልተ ፓራግራፍ፣ እዚኣ ፓራግራፍ ሓንቲ እያ፣ እዚኣ ፓራግራፍ ካልኣይቲ እያ። ትሪኦ ኣለኹም? እዚኣ ካልኣይቲ እያ። ሕጂ ከምኡ ደስ ዝበለካ ፓራግራፍ እናገበርካ ትኸይድ። ኦኬ፣ ብዙሕ ፓራግራፍ ከምኡ ክትገብር ትኽእል ኢኻ። ግን ንኣብነት ኣብዚ መንጎ እዚ ፅሕፈት እዚ፣ ኣብዚ መንጎ እዚ ፅሕፈት ትሪኦ ኣለኹም፣ ኣብ መንጎ እዚ ፅሕፈት እዚ ነዚስ ከምዚ ካብ መንጎ ቁርፂ ኢሉስ ከም ዝመፅእ ክትገብሮ ተደሊኹም ንበል። ሕጂ ንኣብነት ኣብዚኣ ኣርባዕተ ነጥቢ ኣብዚኣ ክሃርም እየ ንበል። ኣብዚኣ መጀመርታ ዘላ ኣብዚኣ ኣርባዕተ ነጥቢ ክሃርም እየ። ኣርባዕተ ነጥቢ ገይረ ኣለኹ። ሕጂ ካብዚኣ ናይ ግድን ክትቆረፅ ደልየ ኣለኹ ወይ ንታሕቲ ክወርድ ደልየ ኣለኹ እንድሕር ኢልኩም ሴም ጉድ ናብቲ ኣርባዕተ ነጥቢ ራእይዋ። ኣርባዕተ ነጥቢ እዚኣ መፅያ ኣላ፣ ትሪኦ ኣለኹም፣ ኣብዚኣ መፅያ ኣላ። ሕጂ ካብዚኣ፣ ካብዛ ትምህርቲ ዘላ እዚኣ፣ ካብዛ ትምህርቲ ትብል ዘላ እዚኣ ንታሕቲ ክምለስ ደሊና ኣለና። ከምዚ ናይዚ ኣብዚ ከምዚ ክኸውን ማለት እዩ። ሕራይ። ኣብዚ ሕጂ እንታይ ክንገብር ኢና? br፣ br። ወላ ሓንቲ መዕፀዊ መኽፈቲ የብላ፣ ገለ የብላ። ከምዚኣ ሓንቲ በቃ ከምዚኣ ጥራይ ምፅሓፍ። እዚኣ ተፅሒፍኩማ ትሪኦ ኣለኹም። ሕጂ ሴቭ ተጌርናያ ራእይዋ። እንታይ ኮይና? ካብታ ትምህርቲ ዝነበረት ተቆሪፃ ማለት እዩ። ካብታ ዝደለኻያ ከምዚኣ ጌርካ ክትቆርፃ ትኽእል እያ። እዚ ሕጂ ነዊሕና ኣብዚ ደለኹ እንተልካ ካብዚኣ ክትቆርፃ ትኽእል ኢኻ። ካብዛ ፓራግራፍ 2 ትብላ ትሪኦ ኣለኹም ክትቆርፃ ትኽእል ኢኻ ማለት እዩ። ንኸይድ ንምፃእ። ፓራግራፍ 2 ኣብዚኣ ድያ? ኣብዚኣ ይመስለኒ። ካብዚኣ br ነእትወላ። br፣ br ጥራይ ክትእትወላ፣ ወላ ሓንቲ ካልእ መዕፀዊ መኽፈትን የብሉን፣ ዝኾነ የብሉን። br ራእይዋ፣ ካበይ? ካብታ ፓራግራፍ 2 ተቆሪፃ። ከምኡ እንዳገበርኩም ደስ ዝበልኩም ክትቆርፁ ትኽእሉ ኢኹም ኣብ ፓራግራፍ። ግን ኣብ ፓራግራፍ ክቆርፀልካ እዩ ዝኽእል እዚ ዝበልክዎ br እምበር ከምዚ ገይሩ ክፈልየልካ ኣይክእልን። ትሪኦ ኣለኹም እዚ ፓራግራፍ እዚ ሕጂ በይኑ ተፈልዩ ኣሎ ካብዚ ቀዳማይ ማለት እዩ። ከምዚ ክፈልየልካ ኣይክእልን እዩ፣ ከምኡ ከይትፅበዩ። br ታግ እንድሕር ከፊትካ ዓፂኻያ ማለት ልክዕ ከም ዘለታ ከምዚኣ ማለት እዩ። እንድሕር ጌርካ እዚኣ ዋላ ሓንቲ ክትዓፅወልካ ጥራይ ትኽእል። ነቲ ስታይሲ ክትቆርፀልካ፣ እቲ ፓራግራፍ ሲ ካብ ፍርቂ ፍርቂ ቁርፅ ቁርፅ ተብሎ ማለት እዩ። ካብታ ዝደለኻያ፣ ካብዚኣ ደሊኻ ኣብዚኣ ትገብራ እታ BR፣ ኣብዚኣ ደሊኻያ እታ BR ኣብዚኣ ትገብራ። ሕጂ ንኣብነት እዚኣ ሓፃር እያ ምሽ ዛታ ግዜኣ፣ ኣብዚኣ ክገብር ደሊኹ፣ ኣብዚኣ ምዛ ሓፃር ናይ ፓራግራፍ 3 BR ክንገብር እየ። ራይዋ ሕጂ እዚኣ ገይረ ኣለኹ። ሕጂ ራይዋ እንታይ ክኸውን እያ? ራይዋ ተቆሪፃ ማለት እዩ። ራእየኩም ዶ ኣሎ? ራይዋ ተቆሪፃ። እታ መጀመርታ ዝነበርኮ ትሪኦም እዚኣ ተቆሪፃ ማለት እዩ። ኦኬ፣ ከምዚ ጌርኩም እቲ ናይ ፓራግራፍ ሄዲንግ፣ ካልእ ኸ ኤለመንትስ መሰረታዊ መባእታዊ እዚአን እተን ብሓፈሻ ኣነ ዝበልኩኹም እየን። እዚአን እተን ብሓፈሻ ናይ ሎሚ ትምህርትና እየን ማለት እዩ። ናይ ሎሚ መእተዊ ዝበልኩኹም ገሊፀ ኣለኹ፣ መሰረታዊ ገሊፀ ኣለኹ፣ ኤለመንትስ ከ ገሊፀ ኣለኹ፣ ሄዲንግ ገሊፀ ኣለኹ፣ ፓራግራፍ ከ ገሊፀ ኣለኹ። እታ ኤለመንትስ ከ እዚ ኤለመንትስ እዩ። እዚ ትሪኦ ኣለኹም ኤለመንትስ እዩ። ኣብ መንጎ ክልተ ታግ ዝተፃሕፈ ኩሉ እዚ ኤለመንትስ እዩ። ኦኬ፣ ተረዳዲና ኣለና። እዚ ኩሉ ኤለመንትስ እዩ። ሕጂ እዚኣ ናይ መጀመርታ ናይዚ ናይ HTML ኮርስ ናትና እያ። ተስፋ ገብር እዚኣ ናይ ሎሚ ኣቕሪበልኩም ዘለኹ ትምህርቲ ጠቃሚት ክትኮይና ክትረኽብዋ ማለት እዩ። ኣብ መወዳእታ ከም እዚ ኩሉ ዝበልኩኹም ሕጂ ኮምፒውተር እንድሕር ናትኩም ኣለኩም ኮይኑ ካብ ሕጂ እንድሕር ጀሚርኩሞ እዚ ኩሉ ምእንቲ ክርዳእኩም ከም ብሓድሽ መጀመርያ ንስኻትኩም ከምዚ ጌርኩም ፈትንዎ። ድሓር ከዓ ክትሕግዘኩም ትኽእል ዌብሳይት ከዓ ቀጻሊ ዝብል ኣላ። W3School ኢልኩም ፀሓፉ። W3School ዳት ከም ትልኩም እዚኣ ርእዋ ትመፅእ ማለት እዩ። እዚኣ እታ ናቶም ዌብሳይት ራይዋ ለርን HTML እዚ ኩሉ ክንገልፆ ፀናሕና ሕጂ ኣብዚ ኣሎ ማለት እዩ። ራይዎ ከምታ ዝገለፅናያ ኩላ ኣብዚኣ ኣላ። ራእየኩም ተሊ ሕጂ ራእይዋ፣ ራእይዎ እዚ ከምዛ ዝገልፆ ፀናሕኩ ራእይዎ መፂኡ ኣሎ። ከምዚኣ እናገበርኩም ንስኻትኩም ከዓ ክትመሃርሉ ክትክእሉ ኣለኩም ማለት እዩ። ኦኬ፣ እዚ እቲ ትምህርቲ ኣብዚ ኣሎ፣ እዚ ኤዲተር ኣሎ፣ ቤዚክ ኣሎ፣ ክሳብ ኣብዚ ኣዚታት ኩሉ ረኣይዎ። ንስኻትኩም ደጋጊምኩም ኣብዚ ጥራይ ደጋግሙ። ብድሕሪኡ እቲ ዝተረፈ ከዓ ካልእ ግዜ ብንጹር ከምዚ ናይ ሎሚ ገይረ ከቕርቦ እየ። እዚ ግን ብድሕረይ ንስኻትኩም ከዓ ኣብዚ ኣእቲኹም ተመሃርሉ። ካብቲ ዘቕረብክዎ ጥራይ ዘይኮነ ካብዚ እውን ተመሃሩ። ኦኬ፣ ኣብዚ ድማ ፈትኑ፣ ኣብዚ ድማ ፈትኑ። ዝኾነ ሕጂ እዚ ኣይበጻሕናዮ ኣለና። ምስ በጻሕናዮ ግን ከምዚታት ከረድኣኩም እየ ማለት እዩ። ተስፋ ይገብር ናይ ሎሚ ትምህርቲ ንእሽተይ ሓጊዝኩም ክኸውን። ኣብ መጻኢ ካልኣይቲ ኮርስ ክምለሰኩም እየ። ክሳብ ሽዑ ሰሰናዩ።